ዕዙዝ ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ንሎሚ ዓርቢ 7 ለካቲት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእሰ ዜና ፍለም። ብምኽንያት ዝኽሪ ስርሒት ፈንቅል ውድድር ፍርቂ ማራቶን ምብራቕ ኣፍሪቃ ሎሚ ተኻይዱ። ኣብ ዞባ ዓንሰባ ሞት ኣደን ዕሸልን ኣብ እዋን ጥንስን ሕርስን ከም ዘንቆልቆለ ተሓቢሩ። ኣብ ደቡባዊ ቀይሕ ባሕሪ ምድላዋት ንምርጫ ኣመሓደርትን ኣካየድቲ ስራሕን ተጻፊፉ። ዩክሬን ካብ ፈረንሳን ሆላንድን ዝተላእከላ ዝተረቓቓ ነፈርቲ ኲናት ከም ተረከበት ሓቢራ። ፕረዚደንት ፓናማ ጆስ ራዋል ኣሜሪካ ብጉዳይ ተጠቃምነት መትረብ ፓናማ ንዘውፅኣቶ መግለጺ ነጺግዎ። ሩስያ ኤውሮጳዊ ሕብረት ኣብ ልዕሊ ዲፕሎማሰኛታታ እገዳ ምስ ዘጽንዕ ተመጣጣኒ መልሰ ግብሪ ከም ትወስድ ኣጠንቂቓ። ናብ ዝርዝራቱ ምስ ንሰግር፣ ብምኽንያት ዝኽሪ መበል 35 ዓመት ስርሒት ፈንቅል ብሃገራዊ ፌደሬሽን ኣትሌቲክስ ኤርትራ ዝተወደበ ውድድር ፍርቂ ማራቶን ምብራቕ ኣፍሪቃ ሎሚ ኣብ ሰዓታት ቅድሚ ቀትሪ ኣብ ባጽዕ ተኻይዱ። ኣብዚ ኣትለታት ኤርትራ፣ ኡጋንዳ፣ ኬንያን ደቡብ ሱዳንን ዝተሳተፍዎ ውድድር ካብ ክልቲኡ ጾታ ብድምር 89 ኣትለታት ተሳቲፎም። ኣብ መወዳእታ ኣብ ናይ ደቂ ተባዕትዮ ውድድር ኦሎምፒካዊ ኣትለት ሳምሶም ኣማረ ካብ ክለብ ዞባ ደቡብ ንመበል ሳልሳይ ተኸታታሊ ዓመት ቀዳማይ ኮይኑ ክዕወት ከሎ፣ ኣትለታት ኣፈወርቂ ብርሃነን ኡጋንዳዊ ሲላስ ቦሽን ካልኣይን ሳልሳይን ተርታ ሒዞም። ናይ 10 ኪሎ ሜትር ውድድር ካብ ዘካየደ ኣትለታት ድማ ዮርዳኖስ ሃይለስላሰን ዶልሺ ተስፉን ካብ ክለብ ደንደን ሚኒስትሪ ምክልኻል ቀዳመይትን ካልኣይትን፣ ኣትለት ማርያ ዓሊ ካብ ክለብ ዞባ ማእከል ሳልሰይቲ ብምዃን ውድድረን ዛዚመን። ብዘይካዚ ኣብ ውድድራት ፓራኦሎምፒክ ኣትለታት ስብሃቱ ከሰተ፣ ቴድሮስ ኣረጋይን ተስፋ ህይወት ተኽለን ካብ ቀዳማይ ክሳብ ሳልሳይ ደረጃ ብምውጻእ ተዓዊቶም። ኣብ መወዳእታ ንዕዉታት ዋንጫን ገንዘባዊ ሽልማትን ንኣካየድቲ ኣካላት ድማ ወረቐት ምስክር ተዋሂቡ። ካብ 26 ጥሪ ኣትሒዙ ብስፖርታዊ ውድድራት ዝፈለመ መደባት መበል 35 ዓመት ዝኽሪ ስርሒት ፈንቅል ብዝተፈላለየ ትሕዝቶ ክሳብ ሰንበት 9 ለካቲት ክቕጽል እዩ። ኣብ ዞባ ዓንሰባ ምስ ዕቤት ተጠቃምነት ትካላት ጥዕና ሞት ኣደን ዕሸልን ኣብ እዋን ጥንስን ሕርስን ከም ዘንቆልቆለ ተገምጊሙ። ወኪል ኤሪና ሃብተ ገርግሽ ተስፋ ማርያም ብመልክዕ ጸብጻብ ንዝለኣኾ ትሕዝቶ እልልታ ሃብተ ማርያም ከተቕርቦ እያ። ጨንፈር ሚኒስትሪ ጥዕና ዞባ ዓንሰባ ብ4ን 5ን ለካቲት ኣብ ከረን ኣብ ዘቃንዖ ገምጋም፣ ከም ውጽኢት ዝካየድ ጎስጓሳት ተጠቃምነት ትካላት ጥዕናን መጸበይ ነፍሰ ጾራትን ብምዕባዩ፣ ሞት ኣደን ዕሸልን ኣብ እዋን ጥንስን ሕርስን ከም ዘንቆልቀለ ሓቢሩ። ብመሰረት ዝቐረበ ጸብጻብ፣ ቁጽሪ ኣብ ትካላት ጥዕና ዝሓርሳ ኣዴታት ካብ 68 ሚእታዊት ናብ 73 ሚእታዊት ክብ ኢሉ። ሓላፊ እቲ ጨንፈር ዶክተር ሄኖክ ጸሃየ፣ ምዕሩይ ዝርግሐ ዘለዎ ሰፊሕን ውጽኢታውን ቀረብ ኣገልግሎት ጥዕና ኣብ ኩሉ ንምብጻሕ፣ በብእዋኑ ሞያዊ ዓቕሚ ሰብ፣ መድሃኒትን ዘመናዊ መሳርሒታትን ብምትእትታው ብዝለዓለ ይስራሕ ከም ዘሎ ብምጥቃስ፣ መጠን ሕውየት ሕማም ቲቢ ካብ 82 ሚእታዊት ናብ 93 ሚእታዊት ከም ዝበረኸ፣ መጠን ሓድሽ መልከፍቲ HIV ኤድስ ድማ ናብ 0.02 ሚእታዊት ከም ዝወረደ ገሊጹ። ንጥፈታት ክፍሊ ሕክምና ዓይኒ ሆስፒታል ከረን ብዝምልከት፣ ኣብ ርእሲ እቲ ዝህቦ ስሩዕ ኣገልግሎት፣ ኣብ ዞባታት ሃወሮን ከረንን ዳህሳሳዊ መጽናዕቲ ብምክያድ፣ ን429 ዜጋታት መጥባሕቲ ሓበላ ዓይኒ ክገብር ከሎ፣ ብምትሕብባር ምስ ጉጅለ ሓካይም ኣልባሳር ድማ ን848 መጥባሕቲ ሓበላ ከም እተኻየደ በሪሁ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ዝሃቦ ቃል፣ ተበጺሑ ዘሎ ገስጋስ ውጽኢት ሓያል ስራሕን ውህደትን ስለ ዝኾነ፣ ብዘይሓየለ ክድፍኣሉ ብምልባው፣ ራሕቂ ቦታን ብዝሒ ተገልገልትን ዘለወን ትካላት ጥዕና ዝዓብያሉ ኩነታት ክፍጠር፣ ከም ዝመርሖ ከባብያዊ ጥዕና ንምውሓስ ድማ ኩሉ ዝምልከቶ እጃሙ ከበርክት ኣዘኻኺሩ። ሚኒስተር ጥዕና ኣሚና ኑር ሑሴን ድማ፣ ኣብቲ ዞባ ዝተሰላሰለ ንጥፈታት ናብቲ ዝድለ ደረጃ ንምብጻሕ ድልዱል ባታ ዘንጽፍ ብምዃኑ፣ ንኹሎም ኣበርክቶ ዝገበሩ ኣመስጊና። ኣብ ዞባ ደቡባዊ ቀይሕ ባሕሪ ምርጫ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ንምክያድ ምድላዋት ከም ተጻፈፈ ኣመሓዳሪ ዞባ ሓቢሩ። ኣምባሳደር መሓመድ ስዒድ ማንታይ ንኤሪና ኣብ ዝሃቦ ሓበሬታ፣ ምምሕዳር ከባብን ዓድን ወሳኒ ምምሕዳራዊ ቅርጺ ስለ ዝኾነ፣ ነዚ ጽፍሒ እዚ ዝምረጹ ሓላፍነታውያንን ውፉያትን ክኾኑ ከም ዝግባእ ገሊጹ። ነዚ ምርጫ ብዓወት ንምስልሳል፣ ኣብ 30 ምምሕዳራት ከባቢ ንኣገባባትን መምርሒታትን ምርጫ ዝምልከት ጎስጓሳት ከም ተኻየደ ብምጥቃስ፣ ብመሰረት ወጺኡ ዘሎ መደብ፣ እቲ ምርጫ ኣብ ንኡስ ዞባ ኣራዕታ ካብ 11 ክሳብ 20 ለካቲት፣ ኣብ ማእከል ደንካልያ ካብ 14 ክሳብ 21 ለካቲት፣ ኣብ ደቡብ ደንካልያ ካብ 13 ክሳብ 23 ለካቲት፣ ኣብ ዓሰብ ድማ ብ15 ለካቲት ክካየድ ምዃኑ ኣፍሊጡ። ጎኒ ጎኒ ምርጫ ኣመሓደርቲ፣ ኣካየድቲ ስራሕን ኣናባበርቲ ዓድን ኣብ ኩለን ከባቢታት ኣከብቲ ግብሪ ክምረጹ ምዃኖም ዝሓበረ ኣምባሳደር መሓመድ ስዒድ፣ ኣብ ኩሉ እቲ ዝካየድ መስርሕ ጾታዊ ማዕርነትን ተመረጽቲ ሓላፍነታውያን ምዃኖምን ምርግጋጽ ከም ዘድሊ ገንዚቡ። ኣምባሳደር መሓመድ ስዒድ ማንታይ ኣብ መወዳእታ፣ ንዝምረጹ ኣመሓደርትን ኣካየድቲ ስራሕን ምስ ዕማማትን ሓላፍነትን ስራሕ ምምሕዳራት ከባቢ ዘላሊ ስልጠና ክወሃብ ምዃኑ ብምግላጽ፣ ህዝቢ ብንቕሓት ኣመሓደርቱ ክመርጽ ኣዘኻኺሩ። ኣህጉራዊ መዓልቲ ኣይፋል ንክሽቦ ጓል ኣንስተይቲ ዓመት መጸ 6 ለካቲት ተዘኪራ ትውዕል። ብደረጃ ዞባ ማእከል ንዝተኻየደ መደብ ዝተኸታተለ ወኪል ኤሪና ዳንኤል ወልዱ ዘዳለዎ ጸብጻብ ኣሎ። ኣብርሃም ዓንደማርያም ከቕርቦ እዩ። 6 ለካቲት ኣህጉራዊ መዓልቲ ኣይፋል ንክሽቦ ጓል ኣንስተይቲ፣ ክሽቦ ጓል ኣንስተይቲ ብስሙር ጻዕርና ነወግድ ብዝብል ቴማ ብደረጃ ዞባ ማእከል ኣብ ንኡስ ዞባ ፓራዲዞ ተዘኪራ። ኣመሓዳሪት ንኡስ ዞባ ወይዘሮ ስቶም ሰይድ ዑመር ኣብ ዘስምዓቶ ቃል፣ እዛ ዕለት ኣንጻር ኩሉ ድሑር ባህልታትን ልምድታትን ደው ክንብል ቃል እንኣትወላን መብጽዓና እንሕድሰላን ምዃና ገሊጻ። ኣብ ምምሕዳር ዞባ ማእከል ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ገብረሃንስ ወልደገርግሽ ብወገኑ፣ ክሽቦ ጓል ኣንስተይቲ ንምውጋድ ብምትሕብባር ኣካላት መንግስትን ግንባርን፣ ሃገራውያን ማሕበራት፣ ሃይማኖታውያን ትካላትን ኣህጉራውያን መሻርኽትን ኮም ማእከል ዝገበረ ጎስጓሳትን ጻዕርታትን ክካየድ ምጽንሑ ብምጥቃስ፣ ብደረጃ ሃገር ኣብ 20 ንኡስ ዞባታት ካብ ዝርከባ 1086 ዓድታት፣ እተን 44.3 ሚእታዊት ኣይፋል ንኽሽቦ ንምእዋጅ ዝሕተት ረቋሒታት ከም ዘማልኣ፣ 16 ሚእታዊት ድማ ንኽእውጃ ተቓሪበን ምህላወን ሓቢሩ። ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ኣመሃ ኪዳነ ድማ፣ ዛጊት ተመዝጊቡ ዘሎ ገስጋስ ዝነዓቕ እኳ እንተዘይኮነ፣ ዝተርፍ ብዙሕ ስለ ዘሎ ግዳ፣ ኩሎም ዝምልከቶም ኣካላትን ናይ ስራሕ መሻርኽትን ተወሃሂዶም ክሰርሑ ጸዊዑ። እዚ ከምዚ ኢሉ እንከሎ፣ ብምኽንያት እቲ ዕለት ውድድር ሓፈሻዊ ፍልጠት ኣብ መንጎ ደቂ ኣንስትዮ ክካየድ ከሎ፣ ነቲ ቴማ ዘንጸባርቕ ስነ ጥበባዊ ምርኢት ብጉጅለ ባህሊ ፊዮሪና ቀሪቡ። ኣብ ንኡስ ዞባ ሽዕብ ሱታፌን ብቕዓትን ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ክብ ንምባል ዝካየድ ጎስጓሳት ዘተባብዕ ውጽኢት የመዝግብ ከም ዘሎ ተሓቢሩ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ሙሳ ኣድም ንኤሪና ኣብ ዝሃቦ ሓበሬታ፣ ምስ ኮሚተ ወለድን ናይ ስራሕ መሻርኽትን ብምውህሃድ ሳላ ዝተኻየደ ጎስጓሳት፣ ብቕዓት ተምሃሮ ኣብ ኩሉ ደረጃታት እናተመሓየሸ ይመጽእ ከም ዘሎ፣ ኣብ ካልኣይ ደረጃ ዝረአ ትሑት ተሳትፎ ደቂ ኣንስትዮ ግን ብዕቱብ ክስርሓሉ ከም ዘድሊ ነጺሩ። ኣብ ዓመተ ትምህርቲ 2024/2025 ቁጽሪ ተምሃሮ ብሓፈሻ ብልዕሊ 600 ከም ዝወሰኸ ዝሓበረ መምህር ሙሳ፣ ቅድመ ትምህርቲ መሰረት ብምዃኑ ብዝሓየለ ከም ዝስርሓሉ፣ ትምህርቲ ክጅምሩሉ ዝግብኦም ዕድመ ዝሓለፎም ቆልዑ ኣብ ኣርባዕተ ነቑጣታት ትምህርቶም ከም ዝከታተሉ ይግበር ከም ዘሎ፣ መደብ ትምህርቲ ንዓበይቲ እውን ኣብ ክልተ ነቑጣታት ይወሃብ ምህላዉ ኣረዲኡ። መምህር ሙሳ ኣብ መወዳእታ፣ ኣብ ሻምናይ ክፍሊ ብተደጋጋሚ ንዝተርፉ ብምሸታዊ ትምህርቲ ዝቕጽሉሉ ዕድል ተፈጢሩ ከም ዘሎ፣ ካብ ርሑቕ ከባቢታት ዝመጹ ተምሃሮ ድማ ካብ ታሽዓይ ክፍሊ ናብ ቤት ትምህርቲ ጻብራ ከም ዝሰጋገሩ ብምንጻር፣ ብቕዓት መምሃራን ንምምሕያሽ ስልጠናታት ክወሃብ፣ ዋሕዲ መጻሕፍቲ ፍታሕ ክናደየሉ፣ ከምኡውን ስሉሳዊ ዝምድና ወለዲ፣ ተምሃሮን መምሃራንን ክሕይል ኣተሓሳሲቦም። ኣብ ንኡስ ዞባ ሽዕብ ካብ ቅድመ ትምህርቲ ክሳብ ካልኣይ ደረጃ ብስሩዕ ዝምህራ 32 ኣብያተ ትምህርቲ ኣለዋ። ዝስዕብ ዜናታት ሃገራት ወጻኢ ክቡራት ተዓዘብትና ንምክትታልኩም ደጊምና ብኽብሪ ንዕድም። ናብ ዜናታት ወጻኢ ምስ ንሰግር፣ ዩክሬን ትማሊ 6 ለካቲት ካብ ፈረንሳን ሆላንድን ዝተላእከላ ዝተራቐቓ ነፈርቲ ኲናት ከም ተረከበት ፕረዚደንት ቮሎዲሚር ዘለንስኪ ሓቢሩ። ይኹን እምበር፣ ክንደይ ካብተን ነፈርቲ ናብ ዩክሬን ከም ዝኣተዋ ዝሃቦ ሓበሬታ የለን። ፕረዚደንት ዘለንስኪ፣ እተን ነፈርቲ ዓቕሚ ሓይሊ ኣየር ሃገሩ ኣብ ምድንፋዕ ልዑል ተራ ከም ዝህልወን ብምግላጽ፣ ብቐጥታ ኣብቲ ኣንጻር ሩስያ ዝካየድ ዘሎ ውግእ ክውዕላ ምዃነን ኣፍሊጡ። ፕሬዚደንት ፈረንሳ ኢማኑኤል ማክሮን ኣብ ወርሒ ሰነ 2024 ንዩክሬን ነፈርቲ ኲናት ክልእኽ ቃል ከም ዝኣተወ ጸብጻባት ይሕብሩ። ምልኣኽ ናይዘን ነፈርቲ ናብ ዩክሬን ነቲ ልዕሊ 3 ዓመታት ኣቑጺሩ ዘሎ ኲናት ካልእ ኣንፈት ከትሕዞ ከም ዝኽእል ወተሃደራውያን ተንተንቲ ከጠንቅቑ ጸኒሖም ኣለዉ። ንዩክሬን ዝግበር ዘሎ ገዚፍ ወተሃደራዊ ደገፍ ነታ ሃገር ናብ ፍጹም ዕንወት ዘምርሕን ነቲ ኲናት ካልእ ኣንፈት ዘትሕዝን ምዃኑ እያ ሩስያ እትሕብር። ፕሬዚደንት ፓናማ ጆስ ራዋል ትማሊ 6 ለካቲት ኣብ ዝሃቦ መግለጺ፣ ኣሜሪካ ብጉዳይ ተጠቃምነት መትረብ ፓናማ ንዘውጽኣቶ መግለጺ ነጺግዎ። ቤት ጽሕፈት ምምሕዳር ኣሜሪካ ንግዳውያን መራኽብ ሃገሩ ብዘይ ክፍሊት ብመትረብ ፓናማ ክሓልፋ ምስ መንግስቲ ፓናማ ኣብ ስምምዕ ከም ተበጽሐ እዩ ሓቢሩ። ዝምድና ኣሜሪካን ፓናማን ኣብ ሓሶት ዝተመርኮሰ ኮይኑ ክቕጽል ከም ዘይክእል ዝገለጸ ፕሬዚደንት ራዋል፣ ኣብ ከተማ ዋሽንግተን ዝርከብ ኣምባሳደሩ ነቲ ግጉይ ሓበሬታ ዝነጽግ ተሪር ስጉምቲ ክወስድ ኣተሓሳሲቡ። ምምሕዳር ፕሬዚደንት ዶናልድ ትራምፕ ፓናማ በቲ መትረብ ንዝሓልፋ ንግዳውያን መራኽብ ሃገሩ እተኽፍሎ ገንዘብ ርትዓዊ ከም ዘይኮነ፣ እቲ መትረብ ድማ ኣብ ትሕቲ ጽልዋ ቻይና ይወድቕ ከም ዘሎ እዩ ዝወቅስ። ብዘይካዚ ፕሬዚደንት ትራምፕ ዳግማይ ናብ ስልጣን ድሕሪ ምምላሱ፣ ኣሜሪካ ንስትራተጂካዊ መትረብ ፓናማ ዳግማይ ንምቁጽጻር ስጉምቲ ክትወስድ ከም ትኽእል ብተደጋጋሚ ክእምት ጸኒሑ እዩ። እዚ ከምዚ ኢሉ እንከሎ፣ ፕሬዚደንት ፓናማ ጆስ ራዋል ሃገሩ ካብ ስምምዕ ተበግሶ ቅናትን መንገድን ቻይና ንምውጻእ ወግዓዊ ሰነድ ከም ዘቕረበት ብ6 ለካቲት ኣፍሊጡ። ምምሕዳር ትራምፕ ጽልዋ ቻይና ኣብ መትረብ ፓናማ ክድርት ድሕሪ ዘቕረበላ ጻውዒት፣ ፓናማ ምስ ቻይና ንዝጸንሓ ስምምዓት ዳግማይ ከም እትግምግሞ እያ ክትገልጽ ጸኒሓ። ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ብ2 ለካቲት ናይ መጀመርታ ናይ ወጻኢ ዑደቱ ናብ ፓናማ ብምክያድ ምስ ፕሬዚደንት ሃገር ጆስ ራዋል ተራኺቡ ከም ዝዘተየ ዝዝከር እዩ። መንግስቲ ሩስያ፣ ኤውሮጳዊ ሕብረት ኣብ ልዕሊ ዲፕሎማሰኛታት ሃገሩ እገዳ ምስ ዘጽንዕ ተመጣጣኒ መልሰ ግብሪ ከም ዝወስድ ኣጠንቂቑ። መንግስቲ ሩስያ ነዚ መጠንቀቕታ ዝሃበ፣ ሓያሎ ሃገራት ኤውሮጳዊ ሕብረት ኣብ ልዕሊ ዲፕሎማሰኛታት ሩስያ ናይ ምንቅስቓስን መገሻን እገዳ ከጽንዓ ድልየት ከም ዘለወን ድሕሪ ዝለሓኾ ሓበሬታ እዩ። ኣፈኛ ሚኒስትሪ ጉዳያት ወጻኢ ሩስያ ማርያ ዛካሮቫ ኣብ ዝሃበቶ መግለጺ፣ ሃገራ ኣብ ልዕሊ ዲፕሎማሰኛታት ኣባል ሃገራት ኤውሮጳዊ ሕብረት ተመሳሳሊ እገዳ ከም ተጽንዕ ሓቢራ። ነቲ ኣብ ልዕሊ ዲፕሎማሰኛታት ሩስያ ተወጢኑ ዘሎ እገዳ፣ ፖላንድ፣ ሃገራት ባልቲክ፣ ሃገራት ኖርዲክ፣ ሆላንድን ሮማንያን ዝርከበአን ኣስታት 10 ሃገራት ክድግፍኦ ከለዋ፣ ጀርመን ግን ከም እተቃወመቶ እዩ ዝግለጽ ዘሎ። ኤውሮጳዊ ሕብረት ዝመጽእ 24 ለካቲት ኣብ ልዕሊ ሩስያ መበል 16 ዙርያ እገዳ ከጽድቕ ትጽቢት ይግበር። ኤውሮጳዊ ሕብረት ድሕሪ ምውላዕ ኲናት ዩክሬን ኣብ ልዕሊ ሩስያ ተደጋጋሚ እገዳታት ከም ዘጽደቐ ዝጠቕሱ ጸብጻባት፣ ሩስያ እውን መልሰ ግብሪ ከም ዝሃበትሉ የረድኡ። ኣብ ሰሜናዊ ምዕራብ ናይጄርያ ኣብ ዝርከብ ቤት ትምህርቲ ብዝተኸስተ ሓደጋ ባርዕ ብውሕዱ 17 ቆልዑ ከም ዝሞቱ ንሰብ መዚ እታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ ሓደጋ ካልኦት 17 ቆልዑ ብኸቢድ ቆሲሎም ኣብ ትሕቲ ሕክምናዊ ክንክን ከም ዝርከቡ ዝሓበሩ እቶም ሰብ መዚ፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ዛጊት ጠንቂ ናይቲ ባርዕ ከም ዘይተነጸረን መርመራ ይካየድ ከም ዘሎን እዩ ፖሊስ ናይጄርያ ኣብ ዘውጽኦ መግለጺ ኣፍሊጡ ዘሎ። ፕሬዚደንት ናይጄርያ ቦላ ቲኒቡ ብዘጋጠመ ሰብኣዊ ክሳራ ዝተሰምዖ ሓዘን ብምግላጽ፣ ኣብያተ ትምህርቲ ንድሕነት ቆልዑ ቀዳምነት ሂበን ክሰርሓ ኣተሓሳሲቡ። ሩስያን ቤላሩስን ኣብ መወዳእታ 2024 ንዝኸተምኦ ሓባራዊ ጸጥታዊ ውዕል ኣጽዲቐንኦ። እቲ ኣብ ወርሒ ታሕሳስ 2024 መራሕቲ ክልቲአን ሃገራት ዝኸተምዎ ስምምዕ፣ ሓንቲአን ብኻልእ ሃገር ምስ እትጥቃዕ፣ እታ ሓንቲ ስጉምቲ ክትወስድ ዘፍቅድ እዩ። ብዘይካዚ፣ እቲ ጸጥታዊ ውዕል ሩስያን ቤላሩስን ልኡላውነተን ንምውሓስ ክሳብ ኒውክለሳዊ ጽዋር ክጥቀማ ዝኽእል ከም ዝኾነ ተገሊጹ ኣሎ። ኣቐዲማ ኣብ ቤላሩስ ኒውክለሳዊ ጽዋር ዘዋደደት ሩስያ፣ ኣብዚ ዓመት እዚ ልዕሊ ፍጥነት ድምጺ ዝውንጨፍ ባሊስቲክ ሚሳይል ኣብ ግዝኣት እታ ጎረቤት ሃገር ክትተክል ምዃና ሓቢራ እያ። ድሕሪ ምውላዕ ኲናት ዩክሬን፣ ጸጥታ ምብራቕ ኤውሮጳ ከም ዘንቆልቆለ ዝፍለጥ ኮይኑ፣ ኣባል ሃገራት ልኡላውነተን ንምውሓስ ወተሃደራዊ ዓቕመን ከደንፍዓ ጸኒሐን ኣለዋ። ኣርጀንቲና ኣባልነታ ካብ ውድብ ጥዕና ዓለም ከም ዝሰሓበት ብ5 ለካቲት ብወግዒ ኣፍሊጣ። ሚኒስትሪ ጉዳያት ወጻኢ ኣርጀንቲና ኣብ ዘውጽኦ መግለጺ፣ ሃገሩ ነቲ ኣህጉራዊ ውድብ እትገብሮ ደገፍ ይኹን ካብኡ እትረኽቦ ሓገዝ ከም ዘቋረጸቶ ኣረዲኡ። በዚ ድማ ውድብ ጥዕና ዓለም ኣብ ጉዳይ ሃገሩ ኢዱ ክመልስ ከም ዘየፍቅድ እቲ ሚኒስትሪ ኣነጺሩ ኣሎ። መንግስቲ ኣርጀንቲና ምኽንያት ናይቲ ዝወሰዶ ስጉምቲ እኳ እንተዘይገለጸ፣ ተራ ናይቲ ውድብ ኣብ ሃገሩ ትሑት ምጽንሑ ግን ሓቢሩ። ኣሜሪካ ምስ ዳግማይ ምምጻእ ፕረዚደንት ትራምፕ ኣብ መሪሕነት ካብቲ ኣህጉራዊ ውድብ ከም ዝሰሓበት ዝፍለጥ እዩ። ኢራን ኣብ ራብዓይ ርብዒ ናይ 2024 ዝገበረቶ መጠን ሰደድ ነዳዲ ኣብ ውሽጢ ዝሓለፈ 10 ዓመታት እቲ ዝለዓለ ምንባሩ ገሊጻ። እቲ መጠን ምስ ተመሳሳሊ ዋርሒ ናይቲ ቅድሚኡ ዝነበረ ዓመት ክነጻጸር ከሎ ብኣስታት ዕጽፊ ከም ዝዛየደ ሚኒስትሪ ጸዓትን ማዕድንን ኢራን ኣፍሊጡ። ዕቑር ነዳዲ ዘለዎ ሓደስቲ ቦታታት ዳህሲሳ ከም ዘላ ትገልጽ ኢራን ኣብ 2025 መጠን ሰደድ ክብ ከተብል ምዃና ሓቢራ ኣላ። እዚ ኣብ ሰደድ ነዳዲ ዝተራእየ ገስጋስ ኣብ ቁጠባዊ ምዕባለ እወታዊ ተራ ይጻወት ከም ዘሎ መንግስቲ ኢራን ኣረዲኡ። ኢራን ኣብ ቁጠባ ጥራይ ዘይኮነ ኣብ ወተሃደራዊ፣ ቴክኖሎጂካውን ጠፈራውን ጽላታት እውን ብተዛማዲ እወታዊ ገስጋስ ተመዝግብ ከም ዘላ ጸብጻባት ይጠቕሱ። መንግስቲ ኢራን ሳዕቤናት ናይቲ ኣብ ልዕሊ ሃገሩ ጸኒዑ ዘሎ እገዳታት ኣሜሪካ ንምፍዃስ ሩስያ ምስ ትርከበን ሓያሎ ሃገራት ቁጠባውን ንግዳውን ስምምዓት ክፈራረም ጸኒሑ ኣሎ። ዜናታት ንምዝዛም ኣርእስቲ ክደግመልኩም። ብምኽንያት ዝኽሪ ስርሒት ፈንቅል ውድድር ፍርቂ ማራቶን ምብራቕ ኣፍሪቃ ሎሚ ተኻይዱ። ኣብ ዞባ ዓንሰባ ሞት ኣደን ዕሸልን ኣብ እዋን ጥንስን ሕርስን ከም ዘንቆልቆለ ተሓቢሩ። ኣብ ደቡባዊ ቀይሕ ባሕሪ ምድላዋት ንምርጫ ኣመሓደርትን ኣካየድቲ ስራሕን ተጻፊፉ። ዩክሬን ካብ ፈረንሳን ሆላንድን ዝተላእከላ ዝተራቐቓ ነፈርቲ ኲናት ከም ዝተረከበት ሓቢራ። ፕረዚደንት ፓናማ ጆስ ራዋል ኣሜሪካ ብጉዳይ ተጠቃምነት መትረብ ፓናማ ንዘውፅኣቶ መግለጺ ነጺግዎ። ሩስያ ኤውሮጳዊ ሕብረት ኣብ ልዕሊ ዲፕሎማሰኛታታ እገዳ ምስ ዘጽንዕ ተመጣጣኒ መልሰ ግብሪ ከም ትወስድ ኣጠንቂቓ። ነዚ ሰዓት እዚ ዝተዳለወ ዜናታት ተዛዚሙሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ መዓልቲ።